ዝርዝራት ዜና። ኣብ ስልጣን ዘሎ ሰልፊ ሃገራዊ ጉባኤ ሱዳን ብዝገበረሉ ዕድመ መሰረት፣ ጸሓፊ ህዝባዊ ግንባር ንደሞክራስን ፍትሕን ኣቶ ኣልኣሚን መሓመድ ስዒድ ብ23 ጥቅምቲ ኣብ ዝተኸፍተ ራብዓይ ሓፈሻዊ ጉባኤ ናይቲ ሰልፊ ይሳተፍ ኣሎ። ኣብቲ መኽፈቲ ስነ ስርዓት ኣቶ ኣልኣሚን ብስም ህዝቢ ኤርትራ፣ ኣቦ ወንበር ህግደፍ ፕረዚደንት ኢሳያስ ኣፈወርቅን ብስሙን ኣብ ዘስምዖ ናይ ደገፍ ቃል፣ ስለቲ ሕውነታዊ ዕድመ ምስጋና ድሕሪ ምቕራብ፣ ኤርትራን ሱዳንን ኣብ ዞባ ቀይሕ ባሕሪ፣ ቀርኒ ኣፍሪቃን ፈለግ ኒልን ሓደ ጂኦ-ፖለቲካዊ ኣሃዱ ከም ዘቑማ፣ ኣብ መንጎአን ዘሎ ጂኦግራፍያዊ ቅርበት ድማ ኣብ ዝተፈላለየ መዳያት ንረብሓ ህዝብታተን ብሽርክነት ክሰርሓ ከም ዝሓገዘንን ጸላዊ ተራ ከም ዘለዎን ብዝርዝር ኣብሪሁ። ሓድነት፣ ብልጽግናን ምዕባለን ሱዳን ትርጉሙን ጽልውኡን ኪኖ ሱዳን ንጎረባብቲ ሃገራት እውን ዝጸሉ እዩ ዝበለ ኣቶ ኣልኣሚን፣ እዚ ንሽርክነታዊ ረብሓ ህዝብታት ናይተን ሃገራት ልዑል ኣገዳስነት ከም ዘለዎ ብምምልካት፣ ካብዚ ሓቂ እዚ ብምብጋስ ኤርትራን ህዝባን ነቲ ዘሎ ህዝባዊ፣ ታሪኻውን ስትራቴጂያዊን ዝምድና ክልቲኡ ህዝብታትን ሃገራትን ኣብ ግምት ብምእታው፣ ንዝበለጸ ሽርክነታዊ ረብሓ ክሰርሑ ግድን ከም ዝኾነ ኣብሪሁ። እዚ ከምዚ ኢሉ እንከሎ፣ ጸሓፊ ህዝባዊ ግንባር ንደሞክራስን ፍትሕን ኣቶ ኣልኣሚን መሓመድ ስዒድ ብ22 ጥቅምቲ ምስ ተሓጋጋዚ ፕረዚደንት ሪፓብሊክ ሱዳን ፕሮፌሰር ኢብራሂም ገንዱር ተራኺቡ፣ ኣብ ምምዕባል ክልተኣዊ ዝምድናን ናይ መጻኢ ኣመታቱን ኣመልኪቱ ከም እተዘራረበ ይፍለጥ። ብመሰረት ዝተገብረሉ ዕድመ፣ ኣብ ሱዳን ናይ ስራሕ ምብጻሕ ዝፍጽም ዘሎ ጸሓፊ ህግደፍ፣ ኣብ ሱዳን ኣብ ዝጸንሓለን መዓልታት ምስ ዝተፈላለዩ ሰበ ስልጣን ሰልፊ ሃገራዊ ጉባኤን መንግስትን ኣብ ምዕዛዝ ክልተኣዊ ዝምድና ኣተኪሩ ከም ዝዘራረብ ዝረኸብናዮ ሓበሬታ ኣመልኪቱ። ኣብ ንኡስ ዞባ ሃይኮታ ዝተሰርሓ ከዘንቲ ማይ ብዝነበረ ህጡር ክራማት እኹል ትሕዝቶ ብምውህላለን ጥሪት ነዊሕ ከይጓዓዛ ኣብ ቀረበአን ዝስተ ማይ ከም ዝረኽባ፣ እዚ ድማ ንወነንቲ ጥሪት ናይቲ ከባቢ መስተርሆት ከም ዝፈጠረሎም ተሓቢሩ። ንሳቶም ኣብ ዝሃብዎ ሓበሬታ፣ ብፍላይ ኣብ እዋን ሓጋይ ንጥሪቶም ዝኸውን ማይ ንምርካብ ይሽገሩ ብምንባሮም ነዊሕ ክሳግሙ ይግደዱ ከም ዝነበሩ ብምዝካር፣ ሳላ ዝነበረ ጽቡቕ ክራማት ኩለን ራህያታት እኹል ማይ ክኽዝና ስለ ዝኸኣላ፣ ዝበዝሐ ክፋል ወቕቲ ሓጋይ ከይተሸገሩ ከም ዝሓልፍዎ እምነቶም ገሊጾም። ንጥሪቶም ማይን ሳዕርን ክረኽቡ ላዕልን ታሕትን ክብሉ ሃልኪ ከም ዝነበሮም ዝሓበሩ እቶም ወነንቲ ጥሪት፣ ሎሚ ዓመት ግን ብዝነበረ ሰናይ ክራማት ኣብ በረኻታት እኹል ሳዕሪ ክበቁል እንከሎ፣ ራህያታት እውን እኹል ማይ ብምኽዛነን መስተርሆት ከም ዝረኸቡ ኣረዲኦም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሃይኮታ ኢንጂነር ዳዊት ብርሃነ ብወገኑ፣ ናይ ሎሚ ዓመት ክራማት ጽቡቕ ዝርግሐን ዓቐንን ዝነበሮ ብምንባሩ፣ ኣብቲ ንኡስ ዞባ ዝርከባ ከዘንቲ ማይ እኹል ትሕዝቶ ከም ዘዋህለላን መጋሃጫታት እውን እኹል ሳዕሪ ከም ዘብቆለን ብምጥቃስ፣ ወነንቲ ጥሪት ማይን ሳዕርን ንምርካብ ዘሕልፍዎ ዝነበሩ ሃልኪ ከም እተቐንጠጠ ሓቢሮም። ከም መቐጸልታ ናይቲ በብእዋኑ ክካየድ ዝጸንሐ ማእቶታዊ ንጥፈታት፣ ነበርቲ ንኡስ ዞባ መጎሎን ኣብቲ ንኡስ ዞባ ዝነጥፉ ሰራሕተኛታት መንግስትን ኣብ መባእታን ማእከላይን ደረጃ ቤት ትምህርቲ ኣልሑርያ ማእቶታዊ ንጥፈታት ኣሰላሲሎም። እቲ ማእቶታዊ ንጥፈታት ኣብ ውሽጢ ቀጽሪ እታ ቤት ትምህርቲ ንዝተሰርሐ ግዝያዊ መምሃሪ ዳሳት ምጽጋን ምዃኑ፣ ዕላምኡ ድማ ብሰንኪ ጽበት መምሃሪ ክፍልታት ቆልዑ ንዝተኸፍተሎም ናይ ትምህርቲ ዕድል ንኸይስእንዎ ከም ዝኾነ ርእሰ መምህር ናይታ ቤት ትምህርቲ መምህር ሃምዛ ኣቡበከር ሓቢሩ። ጽበት መምሃሪ ክፍልታት ንምቅላል ዝተሰርሐ ግዝያዊ መምሃሪ ዳሳት ዓመታዊ ጽገና እናተገብረሉ ከም ዘገልግል ዝጠቐሰ መምህር ሃምዛ፣ ኣብ ምጽጋኑ ብሰንኪ ዘጋጥም ምድንጓያት ንመስርሕ ምምሃርን ምስትምሃርን ተወሳኺ ጸገም ክኸውን ምጽንሑ ብምሕባር፣ እቲ ዝተኻየደ ናይ ምጽጋን ስራሕ ነቲ ጸገም ኣብ ምቅላል ኣበርክቶ ከም ዘለዎ ኣብሪሁ። ተሳተፍቲ ብወገኖም፣ እቲ ብምትሕብባር ህዝብን ሰራሕተኛታት መንግስትን ዝተኻየደ ማእቶት መቐጸልታ ናይቲ ከካይድዎ ዝጸንሑ ተመሳሳሊ ዕማማት ምዃኑ ጠቒሶም፣ ክሳብ መሰረታዊ ፍታሕ ዝርከብ ነቲ ግዝያዊ መምሃሪ ዳሳት ዓቕሞም ዘፍቅዶ ጽገና ክገብሩሉ ምዃኖም ኣረጋጊጾም። ህዝቢ በብኸባቢኡ መሰረታዊ ጥዕናዊ ኣገልግሎት ዝረኽበሉ ትካላት ምውዳድ፣ ኣፍልጥኡ ኣብ ጥዕናዊ ኣገልግሎት ምዕባይ፣ ከምኡውን ጎስጓሳትን ኣስተምህሮታትን ምክያድ ሚኒስትሪ ጥዕና ልዑል ቆላሕታ ሂቡ ዝሰርሓሉ ዘሎ እዩ። መደበር ጥዕና ጉልዒ ንህዝቢ እቲ ከባቢ እትህቦ ዘላ ኣገልግሎት ድማ መቐጸልታ ናይዚ ዕማም እዚ እዩ። ነበርቲ ጉልዒ ብዛዕባ ዝረኽብዎ ዘለዉ ኣገልግሎት ጥዕና ወኪል ኤሪና ኣብ ዞባ ማእከል ዮናታን የዕብዮ ዘዳለዎ ጸብጻብ ኣሎ። ብርሃነ ዓንደመስቀል ከቕርቦ እዩ። መደበር ጥዕና ጉልዒ ዝምስገን ኣገልግሎት ትህቦም ከም ዘላ ነበርቲ ንኤሪና ኣብ ዝሃብዎ ሓበሬታ ገሊጾም። ጥዕና ዜጋታት ንምውሓስ በብኸባቢኡ ትካላት ጥዕና ብምውዳድ፣ ከምኡ እውን ሞያውያንን መድሃኒት ብምቕራብ ንዝካየድ ዘሎ ጻዕሪ ብምድናቕ፣ ኣብታ መደበር ጥዕና ዝረኽብዎ ዘለዉ ኣገልግሎታት ኣብ ምድሓን ህይወት ዓቢ ኣስተዋጽኦ ይገብር ከም ዘሎ ጠቒሶም፣ ዝረአ ሓደ ሓደ ጸገማትን ሕጽረታትን ክፍታሕ ተላብዮም። ተሓጋጋዚ ነርስ መንእሰይ ኢብራሂም ሑመድ ኣብ ዝሃቦ ሓበሬታ፣ ኣብታ መደበር ጥዕና ንሕሙማትን ነብሰ ጾራትን ብዝተኻእለ መጠን ጽፉፍ ኣገልግሎት ንምሃብ ከም ዝጽዕሩ ብምጥቃስ፣ ዝበዝሕ ዝኽሰት ሕማማት ብጉድለት ጽሬቱ ዘይተሓለወ ማይ ዝስዕብ ዘሎ ብምዃኑ፣ ህዝቢ እቲ ከባቢ ምንጪ ማያቱ ብጽሬት ክሕዝን ንዘለዎ ማይ ኣፍሊሑ ክጥቀመሉን ተላብዩ። ንሱ ስዒቡ፣ ዕለታዊ ኣብታ መደበር ካብ 30 ክሳብ 60 ሕሙማት ሕክምናዊ ረድኤት ከም ዝረኽቡ፣ ብዘይካዚኦም ናይ ክታበት መደብ ዝከታተላ ልዕሊ 40 ኣዴታት፣ ከምኡ እውን ወርሓዊ ኩነታት ጥዕንኦም ዝከታተሉ ሕሙማት ሽኮርያን ጸቕጢ ደምን ከም ዘለዉ ብምምልካት፣ ዘሎ ጽበት ክፍልታት፣ ሕጽረት ናውትን መድሃኒትን፣ መመንጨዊ ጸሓያዊ ጸዓትን ኣምቡላንስን ፍታሕ ክናደየሉ ኣዘኻኺሩ። ተገልገልትና ናይ ቲቢ ኣለውና፣ ቲቢ ንርኢ፣ ውጽኣትን ሰዓልን፣ እዚ ኒሞንያን፣ መላርያ ኣላትና። መላርያ ይረአ እዩ፣ ግን ብዙሕ ኣይኮነን ኣብዚ ቦታ እዚ። ካብ ሰበክ ሳግም ስለ ዝመጹና ኣለዉ እንድዩ፣ ካብኦም እምበር ብሓፈሽኡ ኣብዚ ቦታ እዚ ብዙሕ ኣይኮነን። ካሊእ ክንክን ኣደን ሕጻንን ኣሎ። ክታበታት ናይ ቆልዑት፣ ናይ ሕርስን ጥንስን ኣለና። እቲ ብሓፈሽኡ እቲ ኣብ ካልእ ቦታታት ኣብ ዓበይቲ ሆስፒታላት ዝግበር ዳርጋ ግበር እዩ ኣብዚ ዓዲ። እዚ፣ እቲ ቦታ ጸቢብ እዩ፣ እኹል ኣይኮነን። ናይ ኣድሚት ቦታ የብልናን። ካሊእ እዚ ናይ ድሬስን ቦታ ከማን ተመቓቒሉ እዩ ዘሎ። ብመጋረጃ ገለ ጌርና ኢና ንመቕሎ ዘለና። ካልኣይ፣ ብሓፈሽኡ ጸገማት ኣሎ ኣብዚ ቦታ። እቲ ዝዓበየ ጸገም ኮይኑና ዘሎ ግን እዚ ናይ ኦምፕላንስ ጸገም ኣለና። ኣባል ባይቶ ዞባ ማእከል ኣቶ ጅምዕ ዑመር ብግዲኡ፣ ዝበዝሑ ተገልገልቲ ናይታ መደበር ጥዕና ነብሰ ጾራትን ክታበት ዝወስዱ ህጻናትን ምዃኖም ብምንጻር፣ ዝካየድ ንጥፈታት ንኽዕወት ህዝቢ ንቕሓቱ ብምብራኽ ኣብ ከባቢኡ ንዝርከባ ትካላት ጥዕና ብግቡእ ክጥቀመለን ጸዊዑ። ኣብ ከተማ ዓዲ ቀይሕ ኣብ ሆቴላት፣ ቤት ቁርሲ፣ ባራትን ዝሰርሓ ኣሳሰይቲ ንጥፈታት ብጽፈት ንምስልሳል ዝሕግዘን ኣስተምህሮ ብሚኒስትሪ ዕዮን ሰብኣዊ ድሕነትን ተዋሂብወን። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ብርሃነ እያሱ ብዝሃቦ ቃል፣ ኣስተምህሮታት ኣብ ምምሕያሽ ኣገባባት ስራሕ ሓጋዚ ተራ ከም ዘለዎ ብምጥቃስ፣ ንዝወሃብ ትምህርቲ ብተገዳስነት ምክትታል ረብሕኡ ቀሊል ስለ ዘይኮነ፣ ተሳተፍቲ ብተገዳስነት ክከታተልኦን ኣብ ግብሪ ከተግብርኦን ኣዘኻኺሩ። ነቲ ኣስተምህሮ ዝሃቡ ክኢላታት፣ ተሳተፍቲ ዝነጥፍሉ ስራሕ ተኣፋፊ ብምዃኑ፣ ንዘጋጥመን ብድሆታት ብንቕሓትን ልቦናን ክምክታ ከም ዝግባእ ብምዝኽኻር፣ ብግዝያዊ ረብሓታት ከይተታለላ መጻኢ ህይወተን ከቋምታ መኺሮም። ካብ ሆስፒታል ዓዲ ቀይሕ ነርስ ዘቢብ መብራህቶም ብወገና፣ ቅድምን ድሕርን ሕርሲ ንዘጋጥሙ ሽግራትን ኣፈታትሕኡን፣ ኣብ ግዜ ጥንሲ ናብ ሕክምና ብምምላስ ዝግበር ምክትታልን ድሕሪ ሕርሲ ንዝግበር ክንክንን ኣመልኪታ ሰፊሕ መብርሂ ሂባ። ኣብ መወዳእታ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ኣቶ ሃይለ ገብረሚካኤል፣ እቲ ኣስተምህሮ ቅኑዕ መኣዝን ዘትሕዝ ምዃኑ ብምጥቃስ፣ ተሳተፍቲ ቅኑዕን ስነ ምግባራውን ኣካይዳ ክኽተላ ኣተሓሳሲቡ። ተሳተፍቲ ድማ ዝወሃብ ምኽርን ማዕዳን ንድሕነተንን መጻኢአንን ስለ ዝኾነ ቀጻልነት ክህልዎ፣ ከምኡውን ሞያ ንኽቕይራ ስልጠናን ቁጠባዊ ሓገዛትን ክግበረለን ተላብየን።